እቲ ቦታ ልሙዕ፣ ባህርያዊ ትሕዝቶኡ ድማ ሃብታም ኣብ ዝኾነ ከባቢ፣ ጻዕሪ ስራሕን ተበላሓትነትን እንተዘይተሓዊስዎ፣ ብዓቢኡ ኸኣ ባህሊ ስራሕን ክገብርን ዝብል ኒሕን ሕልናን እንተዘይሃልዩ፣ እቲ ባህርያዊ ጸጋ ስም ኮይኑ እዩ ዝተርፍ። ካብኡ ሓሊፉ እውን፣ ሰሪ ዘይምምዝማዙን ዘይምህብታሙን ካብ ዓመት ናብ ዓመት እናቓደረ፣ ባህርያዊ ጸጋታቱ እናተባሕጎገ ናብ ድኻ ትሕዝቶ ዘለዎ መሬት ክቕየር ምዃኑ ዘጠራጥር ኣይኮነን። ምኽንያቱ፣ ጸጋታት ብጉልበትን ኣእምሮን ወዲ ሰብ ትሕዝትኡ ክዕቀብን ክምዕብልን ይኽእል። ተፈጥሮ ብዝተፈላለየ ምኽንያት ንብርሰት ዝተቓልዐ እዩ። ባህርያውን ሰብ ሰርሖን ሓደጋታት ከኣ ነቲ ዕንወት ከቀላጥፍዎ ይረኣዩ። ምዕቃብን ምልማዕን ባህርያዊ ትሕዝቶ ንሃገር ከምኡውን ንትካላትን ኮሙን ዝምልከት እኳ እንተኾነ፣ ብዓብዩ ግን ናይቲ ዝተሓተ ኣካል ሕብረተሰብ ሱታፌ ይሓትት። ዘይተደላደለ መሬት ምቹእ ቦታ ሕርሻ ክኸውን ኣይክእልን። ሰርቢ ከየቋረጸ ዘኒቡ ኣፍላጋትን ሩባታትን ብማይ መሊኡ እንተዘይተኸዘነን ባንኪ ማይ እንተዘይተዓቀበን፣ እንትርፎ ሃብታም ሓመድን መዓድንን ባሕጒጉ ክምርቀብ ፋዳ የብሉን። ስለዚ ናብቲ ዝለዓለ ክትበጽሕ በቲ ዝነኣሰ፣ ናብቲ ርሑቕ ክትበጽሕ ኣርሒቕካ ክትጥምት፣ ጠመትካዮ ርሑቕ ጫፍ ክትበጽሕ ከኣ ብዕጽፊ ኣራቢሕካ ክትዓይን ክትጎይን የድሊ። መርሓ ሓሳብ ህዝብን መንግስትን ኤርትራ ኸኣ በዚ እናሓደረ ሓቅነቱ ዝረጋገጽ መስርሕ ምዕባለ ተጓዒዙን ይጓዓዝን ኣሎ። እንሆ ካብቲ ውሑድ ናብቲ ብዙሕ፣ ካብቲ ቀሊል ናብቲ ከቢድ፣ ካብ ያታዊ ናብ ዘበናዊ፣ ብትሕተ ቅርጽን መሳለጥያን ምዕሩይ ዝርጋሐን ዝተመጣጠነ ምዕባለን ንኹሉ ዜጋ ብማዕረን ኣብ ኩሉን ንምብጻሕ ዛጊት ሳላ ዝተገብረን ገና ዝቕጽል ዘሎን ሓያል ጻዕርን ገዚፍ ወፍርን ዓበይቲ ዓወታት ክምዝገብ በቒዑ ኣሎ እንተተባህለ፣ ንልክዕነት ናይቲ ኣብ ባይታ ዘሎ ክውንነት ዘጉልሕ እምበር ምግናን ኣይኮነን። ኤርትራ ከም ኩለን ርሁው መጻኢ ዘቋምታ ሃገራት ኣብ ገስጋስ ልምዓት፣ ብፍላይ ከኣ ኣብ መዳይ ምርግጋጽ ውሕስነት መግቢ እተሰላስሎ ዘላ ጎደና ዕቤት ውጽኢት ስራሕን ተባላሓትነትን እዩ። ዕቤት ብለውጢ እዩ ዝረጋገጽ። ለውጢ ድማ ካብቲ ዘይነበረካ ምህላው ይፈጥር። ልዕሊ ኩሉ ድማ ዕድላትን ኣማራጽታትን የቕርብ። መንግስቲ ምዕሩይ ዝርጋሐን ዝተመጣጠነ ምዕባለን ንኹሉ ዜጋን ብማዕረን ኣብ ኩሉን ሰፊሕ ባይታ ክፈጥር ግዜ ኣየጥፍአን፣ ደርጎስጎስ ክብል እውን ኣይመረጸን። መሰረታዊ ኣተሓሳስብኡ ቀንዲ ምስጢር ዓወት ቀጻልነት ብገዛእ ርእስኻ ምንባር ስለ ዝኾነ፣ መንገዲ የጣጥሕ እሞ እቲ ዝሰርሕ ይጓዓዝ፣ ባይታ ይፈጥር እሞ ንወፍሪ ይዕድም፣ መኣዝን የትሕዝ እሞ ድርኩኺት ራህዋ የጠምት። እቲ ጎቦ ከም ዝውጻእ፣ ብስራሕን ጻዕርን ሕልምታት ክውን ከም ዝኸውን ብግብሪ ይመርሕ። እዚ ሓቂ እዚ ኣብ ምድሪ ኤርትራ ዝተመስከረ ጭቡጥ ፍጻሜታት እዩ። ከምቲ ፈረስ የብጽሕ እሞ ኣይዋጋእን ዝተባህለ፣ መንግስቲ ኸኣ ኩሉ የቕርብ፣ እቲ ጻዕሪ ግን ውልቃዊ ተበግሶን ተወፋይነትን ይጠልብ። ስምረት ናይ ክልተ እንተ ደኣ ሃልዩ ኸኣ እዩ ጭቡጥ ውጽኢትን ፍረ ዓወት ዝሕፈስን። ክቡራት ተኸታተልትና፣ ናይ ሎሚ ቀንዲ ትሕዝቶ መደብና ንኹነታት ናይቲ ኣብ ሓደ ካብ 12 ንኡሳን ዞባታት ናይ ዞባ ደቡብ ንዝካየድ ዘሎ ልምዓታዊ ንጥፈታትን ኣብ ምዕባለ እቲ ከባብን ቁጠባዊ ህይወት ነበርቱን ክመጽእ ክኢሉ ዘሎ ለውጥታትን ምዕባለታትን ዝድህስስ ክኸውን እዩ። ንሱ ድማ ንኡስ ዞባ ድባርባ እዩ። ንኡስ ዞባ ድባርባ ብ82 ዓድታትን 28 ምምሕዳራዊ ከባብታትን ዝቖመ ኮይኑ፣ ምስ ጸጋታት ናይቲ ከባቢ ኣብ ዝቃዶ መነባብሮ ዘሕልፍ 82,000 ህዝቢ ድማ ይርከቦ። ብዛዕባ እቲ ሎሚ ኣብ ንኡስ ዞባ ድባርባ ንዝካየድ ሕርሻዊ ንጥፈታት ብሓፈሻ፣ ልምዓት ጀራዲን ድማ ብፍላይ ክመጽእ ክኢሉ ዘሎ ለውጥታትን ምዕባለታትን ኣመልኪቱ፣ ሓላፊ ጨንፈር ሚኒስትሪ ሕርሻ ናይቲ ንኡስ ዞባ ኣቶ ያረድ ሃብተገርጊስ ከብርህ ከሎ፣ ንኡስ ዞባና ዝዝራእ ዓይነት ዘራእቲ 14 ኮይኑ፣ ስፍሓት ከኣ 24,204 እዩ፣ ሄክታር እዩ። ግን ዝለምዕ መሬት ሰፊሕ እዩ። እቲ ሕብረተሰብ እውን ብቀዳማይ ደረጃ ዝሰርዖ ብሰፊሕ ዘተኣታተወ እዩ። ኣብነታዊ እዩ ከማን እዚ ንኡስ ዞባና። ብፍላይ ኣብዚ ከባቢ ጽልማ ዝበሃል ኣስታት 1,200 ሄክታር ኣሎ። 661 ከኣ ኣባላት ኣለዎ። እዚኦም ከኣ ብማሕበር ተጠርኒፎም እዮም። ብውሁድ ክስታይ እዮም ዝኸዱ ከኣ ብጣዕሚ ጽቡቕ እዮም ዝስጉሙ። ኣብቲ ዓይነት እንታይ የለምዕ ክትብለኒ ከለኻ ሽጉርቲ፣ ድንሽ፣ ኮሚደረ፣ ጉዕ በርበረ፣ ቆስጣ፣ ሰላጣ፣ ካውሎ እዚኦም ዝኣመሰሉ ብሰፊሕ እዩ ይለምዕ። ጥቓ እንዳደለብዎ ከይዶም። ካብ ዓመት ናብ ዓመት ከኣ እቲ ማሕበር እቲ ብዝሒ እንዳወሰኸ ይኸይድ፣ እንዳማዕበለ ይኸይድ፣ እንዳወሰኸ ይኸይድ። ብጽቡቕ ድማ፣ ምኽንያቱ እዚ እንታይ እዩ? ረብሓ ስለ ዝረኸብሉ፣ ጥቕሚ ስለ ዝረኸብሉ፣ ለውጢ ስለ ዝረኸብሉ ብጽቡቕ የብሉ ኣለዉ። ካብ ቅድም ክሳብ ሕጂ፣ ናይ ቅድምን ናይ ሕጅን ፈላሊና ክንሪኦ ከለና ሰማይን ምድርን እዩ። ኣብቲ ቅድም፣ ኣብቲ መጀመርታ ናይ ናጽነት ብውሑድ ቁጽሪ እዩ ነይሩ። ኣብ ሰዓት እዚ ግን ናይ ብሓቂ ምዕቡል ክሳይ ዘሎ። እቲ ዘፍርይዎ ከኣኒ ንኸባቢኦም ጥራሕ ዘይኮነስ ብሃገር ደረጃ ነስመራ እዮም ቦርድራ መኻይን ጸጽዒኖም ዝኸዱ ዘለዉ። እዚ ቀዳም ብፍላይ ተትርኢ ኣብዚ ንኡስ ዞባና ብኸረሳ ካብ ፈቐዶ ገጠር እዩ ኣሕምልትን ፍረታትን ክውሕዝ ትሪኦ። የዕለቕልቕ እዩ እቲ ክስታይ፣ ዕዳጋ የረጋግእ። ከባቢና ጥራሕ ዘይኮነ ነስመራ እውን ብመኻይን ገሮም ይወስድዎ እዮም። ክብል ኣስፊሑ ይገልጽ እሞ ኣቶ ያረድ ብዛዕባ እቶም ካብ 2013 ጀሚሮም ኣብ ኣማድር ብሃገራዊ ትካል ምርምር ሕርሻ ሓልሓለ ንሕርሻ ዘድሊ ኩሉ ነገራውን ሞራላውን ደገፍ እናተገብረሎም ኣብ ልምዓት ጀርዲን ተዋፊሮም መነባብሮኦም ከመሓይሹ ክኢሎም ዘለዉ 10 ጽጉማት ሓረስቶት ኣመልኪቱ ክገልጽ ከሎ ከኣ ኣቶ ያረድ፣ እዛ ዘለናዮ ቦታ 10 ኣባላት እዮም ዘለዋ። ጀንደር ከይፈለኻ ማለት እየ። ካብ ክልቲኡ ጾታ 10 ኣባላት ኣለዋ። እዚኣ ሕጂ ናይ ብሓቂ ኣመራርጻ ከዓኒ ርትዓዊ እዩ ነይሩ። ምኽንያቱ ጽጉማት፣ ኣደ ስዋኣት፣ ደቂ ስዋኣት ከምዚ ዘጠቓለለ እዩ እቲ ኣባል ናይዚ። ኣብዛ ሕጂ 2.5 ሄክታር እያ እዚኣ ዘልምዕዋ ዘለዉ። ትሪኦ ኣለኻ ጌሶ፣ ሽጉርቲ፣ ጉዕ በርበረ፣ ከምዚ ክስታይ እንታይ ሽሙ የብሉ ኣለዉ። ጌሶ ክገርመካ ሸይጦም ብጣዕሚ እዮም ብዙሕ እዮም ክስታይ መኽሰብ ዝረኽቡ። ንዕኦም ተጠቀምቲ ኮይኖምሲ፣ ንዕኦም ተጠቀምቲ ኮይኖም እቲ ጌሶ ንዕኦም ተጠቀምቲ ኮይኖም ናብ ዕዳጋ ደረጃ በፂሖም ኣለዉ። ቅድም ንዕኦም ጥራሕ እዮም፣ ንዕኦምን ንፈተውቶምን ንጎረባብቶምን ጥራሕ ይጥቀሙ ነይሮም። ኣብ ሰዓት እዚ ግን ማዕቢሎም እዮም ክብለካ ክእል። ናብ ዕዳጋ ወሲዶም ይሸጡ ኣለዉ። ፅቡቕ ኣለዉ። ትርኢ ኣለኻ እንታይ ዝመስል እቲ ጌሶ ናይ ብሓቂ ፅቡቕ ኣለዎ። ኣብ ሃገርና እቲ ንዘመናት ዝኣክል ብዓብላሊ ክካየድ ዝጸንሐ ልምዳዊ ኣገባብ ማሕረስ ወቕታዊ ኣብ ርእሲ ምዃኑ ልዑል ጉልበታዊ ሃልኪ ዝመልኦን ኪነው ቀለብ ዓመት ዘይከይድ ውሑድ እቶታውነት ጥራሕ ዝመለለይኡን እዩ። ነዚ ኩነት እዝን በብግዚኡ ዝኽሰት ዓለማዊ ምዝባዕ ክሌማ ኣብ ግምት ብምእታው ድማ እዩ መንግስቲ ነቲ ኣብ ክረምታዊ ዝናብ ጥራሕ ምርኩስ ብምግባር ዝካየድ ያታዊ ኣገባብ ማሕረስ ናብ ዘመናውን ንግዳውን ብምቕያር ውሑስን ቀጻልነት ዘለዎ ምህርቲ ሕርሻ ንምሕፋስ ዝሕግዝ ናይ ተሃድሶ መደባትን ንወፍሪ ዘተባብዕ ሕርሻዊ ትሕተ ቅርጺ ኣብ ምህናጽ ተጸሚዱ ዝጸንሐን ዘሎ። ነዛ ፕሮጀክት ክንጅምር ከለና ኣብ ክልተ ዞባታት፣ ኣብ ዞባ ደቡብን ኣብ ንኡስ ዞባ ዱባሩባ ምምሕዳር ዓዲ ኣማድር፣ ኣብ ዞባ ጋሽ ባርካ ኸዓ ኣብ ምምሕዳር ከባቢ ሞልቂ ኣብ ክልቲኤን ኢና ጀሚርናየን። እዚ ኸዓ ሓደ ዓይነት ናይ ዝናብ መጠን ዘሎ ዝተፈላለየ ሙቐት ዘለዎ እሞኒ እቶም ሓረስቶት ማይ ኩዕኦም ፈዊሶም ኣብ ትሕቲ ማይ ኩዖ ዘሎ ግራውቶም ደልዲሎም ውሁድ ዝኾነ ምሕደራ ማይ ኩዖ ኣካይዶም ምንጪ እቶቶም ዘኻዕብትሉ ክኸውን ኢልና ኢና ጀሚርናያ። እዚ ክኸውን ከሎ ኣብ ንኡስ ዞባ ድባርባ ኣብ ኣማድር ን10 ጽጉማት ሰባት፣ ሽዱሽተ ደቂ ኣንስትዮ፣ ኣርባዕተ ደቂ ተባዕትዮ ዝርከብዎም እቲ ምምሕዳር ዓዲ ረቑሑ ሂቡና። እቲ ቦታ ዝባደመን ንመስርሒ ዲጋ ተባሂሉ ሓመዱ ዝተጋሕጠን ቦታ ሂቦሞ። ነቲ ኣብ ልዕሊኡ ዝነበረ ማይ ኩዖ ፈዊሶም፣ ነቲ ታሕቲ ድኹዒ ደኲዖም፣ ዛላ ዛልዮም፣ ንነብሲ ወከፍ ሓረስታይ ነቶም 10 ሰሰብዓ ፈልሲ ጌሶ ሂብናዮም መጀመርያ። እቲ ፈልሲ ጌሶ ኸዓ ቀንዲ ዝሃብናዮም ምንጪ እቶት ክኾኖም። ስለምንታይ ጌሶ ተመሪጹ ንዝብል ሕቶ ክትምልስ ከላ ኸዓ፣ እወ፣ ካልእ ዓይነት ኣግራብ ክንመርጽ ንኽእል እንዲና። እቲ ካልእ ዓይነት ኣግራብ ሕጂ ንኣብነት ናይ ፍረፍረ፣ ኣራንሺ፣ ዘይቱን እንተንብል፣ ቀዳማይ ነገር ግዜ ዝወስድ እዩ። ካልኣይ ነገር ከዓ ብዙሕ ምንጪ እቶት የብሉን። በዚ እዋን እዚ ኣብ ሃገርና ክንሪኦ ከለና፣ እቲ ተጠቃማይ ህዝብና ኣብ ውራይ የግፋሕ ኣሎ፣ ንግደት ኣሎ፣ ጥምቀት ኣሎ፣ ጸበል ኣሎ። ሕጂ ዋጋ ጌሶ ከዓ እናነሃረ እዩ ዝኸይድ ዘሎ። ቅድም ካብ ትግራይ እዩ ዝመጽእ ነይሩ። በቲ ግዜ እቲ ንሕና ነዛ ምንጪ ጌሶ፣ ዘርኢ ምንጪ ጌሶ ኣብዚ ምርምር ማእከል ኢና ኣቋቒምናያ። እቲ ዘርኢ ከዓ ንዝተፈላለያ ዞባታት እናሃብና ሃገርና ብጌሶ ርእሳ ክትክእል እዩ እቲ ቀንዲ ዕላማና። ሓንቲ ኪሎ ጌሶ 200 እንድሕር ተሸይጣ፣ ካብ ሓንቲ ጌሶ እንተወሓደ ኣብ ዓመት ካብ 2 ክሳዕ 3 ኪሎ እንድሕር ረኺበን፣ እዘን ሰባት እዚኣተን 600 ካብ ሓንቲ ገረብ ረኽባ ኣለዋ። ክትብል ትገልጽ እሞ ወይዘሮ ንጽህቲ፣ ዘረባ ብምቕጻል ከኣ፣ እዞም 10 ሓረስቶት እዚኦም ሎሚ ኣብ ርእሲ እቲ ኣቐዲሙ ንነፍሲ ወከፎም ዝተዋህበ ሰሰብዓ ፈልሲ ጌሶ፣ ሓድሽ ፈልሲ ጌሶ ባዕላቶም እናፍለሱ፣ ቁጽሪ ናይቲ ዝውንንዎ ኣግራብ ጌሶ ናብ ልዕሊ 80 90 ከብጽሕዎ ከለዉ፣ ኣብቲ ንኣሕምልቲ ተባሂሉ ነፍሲ ወከፎም ዝተዋህቦም ከ200 ትርብዒት መሬት፣ ዝተፈላለየ ዓይነት ኣሕምልትን ካልእ ኣታኽልትን እናልምዑ ኣብ ዓመት ልዕሊ ክልተ ግዜ ምእኩት ምህርቲ እናረኸቡ መነባብሮኦም ከመሓይሹ ክኢሎም ከም ዘለዋ ብኸምዚ ዝስዕብ ትገልጽ። ቆስጣ ነይርዎም፣ ካሮት ነይርዎም፣ ሰላጣ ነይርዎም። ብድሕሪኡ ዓመት ከዓኒ ጻዕዳ ሽጉርቲ፣ ጉዕ በርበረ፣ ዙኪኒ። እንታይ ጌርናሎም? ሓሙሽተ ዘይቱን ሓሙሽተ ፓፓየ ሂብናዮም ኢና ነብሲ ወከፎም። እቲ ፓፓየን እቲ ዘይቱንን፣ እቲ ፓፓየ ወቕታዊ ስለ ዝኾነ፣ ግን እዞም ሰባት እዚኣቶም ኣብ መንጎ እቲ ኣሕምልቲ ንዕኡ ኸዓ ኣብቲ ደረት ተኺሎም ክጥቀሙ ከም ዝኽእሉ ኢና ጌርናዮም። ምኽንያቱ ከም ዝረአናየን ገሊአን ኣንስቲ ስውኣት፣ ገሊአን ስድራ ስውኣት፣ ገሊኦም ጽጉማት እዮም። ሕጂ ካብቲ ምህርቲ ሸይጦም ደቆም የምህሩ ኣለዉ። ካብቲ ምህርቲ ሸይጦም ንደቆም ክዳውንቶም የልብሱ ኣለዉ፣ ብሽክሌታ ገዝኡ ኣለዉ። እንደገና ከዓኒ ክራብሓ ዝኽእላ ጥሪት፣ ኣእዱግ፣ ላምም ገዚኦም ኣለዉ። ስለዚ ከምዚ ገይሮም እንድሕር ደኣ ቀጺሎም ንኻልኦት ከኣ ኣብነት ኮይነን ነብሲ ወከፍ ዓዲ ማይ ዘለዋ፣ እታ ቀንዲ ሓናቒት ማይ እንድያ፣ ማይ ረኺቦም፣ ምኽንያቱ እታ ማይ ክዕቅብዋ ኣለዎም። ነታ ማይ ከኣ ብውሕሉል መንገዲ እንድሕር ተጠቒሞምላ ርእስኻ ክኢልካ ውሕስነት መግቢ ናይታ ሃገር ተረጋግጽ ኣለኻ ማለት እዩ። ወዲ ሰብ ካብቲ ካልእ ፍጥረት ዝፈልዮ ንሽግራት ናብ ዕድላት ናይ ምቕያር ሓይልን ክእለትን ስለ ዝውንን እዩ። እቲ ሓይሊ ብሓሳብን ግብርን እንተ ደኣ ኣሰንይዎ ድማ ኩሉ ናይ ምግባር ተኽእሎታት ይህልዎ። ነቲ ዝጸንሐ ናብ ዝሓሸ፣ ካብ ዝሓሸ ናብ ዝበለጸ ገስጋስ ከምርሕ ናይ ኩሉ ግዜ ጻዕሪ ስራሕን ተባላሓትነትን ይሓትት። ስራሕ ተጨባጢ ለውጢ ዘርኢ፣ ፍረ ዝሕፈሶ፣ ናብራን ኣነባብራን ዝቕይር፣ ብዓቢኡ ኸኣ ምዕባለ ዝፈጥር ከይዲ እዩ። ነዚ ሓቂ እዚ ምርኩስ ብምግባር እምበኣር እዩ ሕብረተሰብ ኤርትራ ሎሚ ኣብ ዝኸድካዮ ጉዕዞን ዝበጻሕካዮ ከባብን መጻኢኣ ብሩህን ብልጽግትን ሃገር ንምህናጽ ኣብ ሓያል ናይ ስራሕ ጽምዶ ገጢሙ ይርከብ ከም ዘሎ ምርኣይን ምስማዕን ልሙድ ተርእዮ እናኾነ ክርከብ ጸኒሑን ዘሎን። ሓደ ኣብነት ናይዚ፣ እዚ ሎሚ ዝበዝሓ ደቂ ኣንስትዮ ብዝርከቦም 10 ሓረስቶት ኣብ ንኡስ ዞባ ድባርባ ኣማድር ኣብ ዝተባህለ ዓዲ ዝካየድ ዘሎ ዕዉት ዝኾነ ልምዓት ጀራዲን ክጥቀስ ይከኣል። ኣነ ሻሹ ካሕሳ ይበሃል። ሕጂ ምዘን ሰዓብተይ፣ ምዘን ብጾተይ፣ ኣንስቲ ስዋኣት ድየን ወይ ከዓ ስድራ ስዋኣት ድየን ወይ ከዓ ከምኡ ጽጉማት ፍቱሓት ኮይነን፣ ደቀን ኣብዚ ሰሪሐን ክናብይኦም ይኽእላ እየን ተባሂልና ልክዕ ብዕንጨት ውድቕ ካብተን ጽጉማት ንጽጉማት ተባሂሉ ኣቲና። ምስ ኣተና ከኣኒ ልክዕ እዛ ቦታ እሾኽን ገለን እያ ነራታ። በቲ ቅድም ዝተገበረና ማኪና ኣምጺኦም ሓሪሶምልና እዘን ቦታ እዚአን። እንደገና ብማዕረ ብሜትሮ ጌርና ከኣኒ ተማቒልናየን። መቐጸልታን ረጒደን ኢልና። ገረብ እውን 70 ተዋሂብና። ናይ ምንታይ ገረብ? ተን ፈልሲ ጎይሶ። ፈልሲ ጎይሶ 70 ተዋሂብና። ኣብተን ርእሲ 70 ሕጂ ኣነ ምስ ደቀይ ስለ ዝኾንኩ ልክዕ ወሲኸሉ። እንዳፍለስኩ፣ ካብቲ ደፍለስክዎ ጉድጓድ እንዳወሰኽኩ 85 ግረይ ኣለኹ። እወ፣ ሕጂ ኣነ ኣብቲ መነባብሮይ ምኽንያቱ ጽቡቕ ለውጢ ኣምጺአ ኣለኹ። ኣብ ዓመት ክልተ ሳዕ ይቖርጽ። እቲ ዝወሰኽኩሉ ገሊኡ ይቑረጽ ኣሎ፣ ገሊኡ ኸኣ ኣይጀመረን ኣሎ። ኣብቲ 70 እንድሕር መጺና ግን ምኽንያቱ 30 ኪሎ ይረክብ። 15 ኣብ ሓንሳብ፣ 15 ኸኣ ኣብ ሓንሳብ። ግን ዋላ ደኣ ብኽሻ ንምልኣዮ እምበር ኣብ ሚዛን ፎኪስ እዩ። ከምቲ ክሻ ዝመላእናዮ ኣይኮነን። ግን ገሊኡ 170 ንሸጦ፣ 140 ንሸጦ፣ ከምኡ እውን ንጽህቲ 200 ዝሸጠትልና ነሩ። እዚ ከኣኒ ንሕና ጸገም ስለ ዘለና እምበር ኣብ ጥራይ ተትውዕል ሓያለ እቲ ገንዘብ። ግን ንቆልዑትና መምሃሪ ንድቢዘኦም፣ ንጥራዞም፣ ከምኡ እውን ድዋርዋ ስለ ድመሃሩ ዘለውና ሽግለታ ንገብረሎም። ከጽንዑ ከለዉ ስለ ዝጽገሙ ከኣኒ ሶላር ንገብረሎም። ሕጂ ምስ ከምዚ ኣብ ናብራና ጽቡቕ ለውጢ ኢና ነምጽእ ዘለና። ኣግራት እውን ምኽንያቱ ኣብ 2015 ቁሩብ ጻዕዳ ሽጉርቲ ረኺበ ስለ ክንዲ ሰብኣይ ክንዲ ሰበይቲ ድኾንኩ ማሕረሻን ድጉርን ገዚአዮ። እንደገና ዓሚ እውን በርበረ 15 ረኺበ ብገንዘብ ክትምኖ ከለኹ ሓያለ መጺኡ ኣብ ገዛይ ጸቢሐዮ። እንደገና ሕጂ እውን ኣብዓኸ ዘሪአዮ ኣለኹ። ሕርሻ ንፍትዊ ልክዕ እሰይቲ ስውእ ኢሎም መሪጮም ኣብዚኣ ኣእትዮም እምበር ኣካይድና ሰላ መንግስቲ ጽቡቕ፣ ዋላ ሕጂ ጽቡቕ ነካይድ ኣለና። ሳለኦም ኣይጠመና ኣይጽምኣና፣ ሳላ መንግስቲ ሕጂና ጎኒ ኮይንና። ሳላ መንግስቲ ግና ኮስኩሲና ሸይጥና ንጥቀም ኣለና። ኣባጊዕ እውን ማለትሲ ጎይሶ ቁሩብ ምስ ሸጥና መደበር ፈልሲ እውን ቁሩብ ፈልሲ ረኺብና ነርና። ሓቢእኻ ኣይከውንኒ። ሕጂ ክኾነልና ኣይከኣለን። ቅድም ግን ቁሩብ ገንዘብ ረኺብና ስለ ዝነበርና እዘን ኣባጊዕ ብአን ኢና ጥሪናየን። ካብ ጎይሶ ሸይጥና ደይኮንና ካብተን መደበር ፈልሲ ቁሩብ ረኺብና ነርና። ካብኦን ምስ ረኸብና ውህልል ኢለን እኽሊ ገዛና ንበልዕ ስለ ዝነበርና ክልተ ባጊዕ ኣጥሪናየን። እተን ክልተ ባጊዕ ከኣኒ ሻድሻይ ርእሰን ኮይነናልና ኣለዋ። ሕጂ ናይ ኩላትኩም ድየን እዚኣተን? እወ፣ ነናይ ውልቅና ንገለ ክልተ ኣለወን፣ ንገለ ሰለስተ ኣለወን፣ ንገለ ሓሙሽተ ኣለወን፣ ከከም ተኣሽምና፣ ከከም ገዛና። ህላወን ቀጻልነትን ሕብረተሰባት ብጥምሮ ኣቦን ኣደን እኳ እንተኾነ፣ ኤርትራዊት ወላዲት ግን ዝያዳን ዝዓዘዘን ክብሪ ክትሕዝ ትረአ። ኣብ ዝሓለፈ ነዊሕ ልዕሊ ሓደ ዘመን ጉዕዞ ምስ ዝጥመት፣ ካብኡ ኣሕጺርካ እውን ቅድሚ ናጽነት ይኹን ኣብዚ ልኡላውነት ንምውሓስ ዝተኻየደ በዳሂ ቃልሲ ኩሉ ኮይና እያ። ንኹሉ ሰጊራ ከም ዓንዲ ማእከል ጸኒዓ ዘጽንዐት ብርኪ ሃገር እያ። እተን ደቀን ዝኸፈላ፣ እተን ሰብኡተን በጃ ሃገር ዝወፈያ፣ ኪኖቲ ተራን ዕለታውን ናብራ፣ ህይወተንን ህይወት ደቀንን ንምምራሕን መነባብሮን ንምምሕያሽን ዘካየድኦ ጻዕሪ መርኣያ ኣብነትን ጽቡቕ ውጽኢትን እዩ። ነበርቲ ኣማድር ኣብዚ መቓን የእቲኻ እንክረኣያ፣ ነዚ ሓቅታት መሊሰን ይኹልዕኦ። ወይኒ ሃይለ። ብዛዕባ ኣነ ሰይቲ ስውእ እየ፣ ቆልዑ ኣለውኒ። ጽግምቲ እያ፣ ብዓዲ መደብ ጽግምቲ እያ እዚኣ። ቆልዑ እውን ኣለዋ፣ ጽሒሮም ኩዒቶም ዝበልዑ ኢሎም ኣብዚ ብዛዕባ ናይ ዓዲ ኣብዚ እትዮምኒ። ኣይሓመቑን ደቀይን ነፍሰይንን ጽዒረ ዓቕሚ ነፍሰይ ሕጂ ኣተዉ። ጻዕዳ ሽጉርቲ ተዘራእኽዎ ቁስቶ ይረክብ። ከምኡ ዋላ ካብሎ ኹን ዋላ ጉዕ በርበረ ዘርኦ ዓመት ይጸብሕ። ከምኡስ ረክብ እየ ዓቕሚ ነፍሰይ። ደቅና ተማሂሮም ኣትዉ ኣለዉ። እንዳሰይ ዕደ ሰኒቐን ሓቦ ተቐኒተን ነታ ዝተዋህበተን ብጽሒት ክኹስኩሳን ብግቡእ ክኣልያን ዝረኸብናየን ህርኩት ኣደ እየን። እወ፣ ዕድመይ 75 ገይረ እየ ኣነ። ክኸውን ከሎ ግን ኣደ ስዉእ ኮይነ፣ ኣቦ ስዉእ ኮይኑ፣ ሰብኣይ ዓዲ ውዒሉ እምበር ሰብኣይ ተቐቢልዎ ነይሩ፣ ስለ ዓዲ ዝወዓለ ግን ኣነ ሒዘዮ ኣለኹ ማለት እዩ። ኣደ ስዉእ እየ ኣነ። ይሰርሕ ኣለኹ ማዕረ ሰበይ፣ ማይ የስትየ፣ ዝኹስኮስ ኮስኲሰ እሰርሕ ኣለኹ። ኣብቲ ምዕባለ ሕጂ ኢና ንምዕብል ዘለና፣ እዘን ኣሕዋትና እንዳመሃራ፣ በዓል ንጽሕቲ፣ በዓል ልያ ከላ እንዳመሃራ፣ ሕጂ እንዳማዕበልና ኢና ንኸይድ ዘለና። እቲ ምዕባለ፣ እቲ ፈለማ ዓቕሚ ነብስና እዩ ነይሩ። ሕጂ ግን ካብ ሕጂ እኒኦ እንዳማዕበልና ንኸይድ ኣለና፣ ንጥቀም ኣለና። ከም ዝበልዎ እውን ንሸይጥ ኣለና። ብዛዕባ ማይን ዝጥቀመሉ ኣገባብ ኣሰታትያ ግራውቶምን ኣመልኪትና ኣብ ዝተወከስናዮም ከኣ፣ እኹል ማይ ኣለና። ካብ ዲጋ ስለ ድዝዕክ እኹል ማይ ኣለና ኣብዚ። ኣለና። ብዛዕባ ማይስ ኣይንጠራጠርን ኢና። ነታ ሞተር ሓያል እንድያ፣ እታ ሞተር ብዛዕባ ሓያል። ግን ንሕና እንታይ ንገብር? ናሪ ክትገብር ኢልና በዚ ኢና ንጅምር። ብቁልቁል ኢና ንጅምር። ብቁልቁል ጀሚርና እንዳቀረብናያ፣ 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 እንዳቀረብናያ ኢና ንኸይድ። ኩሉ ግዜ ክጥዕመና ኢልና ማለት እዩ። ብኡ ገርና ከዓ ትውድኦ። እንድሕር ግን ንሕና ፀሓይ ከይኮና ኢልና ክንከናኸና ክንብል ከዓኒ ኣብ ክልተ ግዜ ንምቀል። 10 እንዲና። ሓሙሽተ ንጉሆ ነስትያ። ሓሙሽተ ካብ ምሸት ነስትያ። ምሸት ነስትያ። ስለምንታይ? ሕጂ ወቕቲ እዚ ፀሓይ እዩ። ፀሓይ ሕጂ፣ ከምዚ ሕጂ ደቂሳ ኣላ። እቶም ሓሙሽተ ኣስትዮም ከይዶም ኣለዉ። ንሕና ከዓኒ ካብ ሰዓት 3 ምስ ዝሓለ ቦታ ዝሕል ምስ ኣለ ከዓኒ እቶም ሓሙሽተ ከዓ ንመፅእ። ንመፅእ። እንተ ሰሊጥና ደይመሰየና ኩሉ ንሽጉርትና ደሎ፣ ገሰና ደሎ ነስትዮ። እቶም ሓሙሽተ ማለት እዩ። እቲኣቶም እውን ከምኡ። እንድሕር ቢልና ከዓ ነቲ መቕሊ ሂብና ገሰ ቅድም ነስትዮ፣ መሊስና ከዓ ነዚ ንብሎ። ሕጂ ንከናኸና ኢና። ዲጋ ዘይነበረ እዛ ዓዲ ዲጋ ንህለ ማይ ነቲዑ ሰትን ሳይንን ኣበይ ደኣ ነይሮም ማይ እንዳ በጎብየ እንድየን ተሰኪመን ዝወርዳ ነይረን ኣዴታትና። ሕጂ ግን ኣብ ቦታና ነቲዑልና፣ ዲጋና ሰሪሑ ነቲዑልና። ፍርቂ ዓዲ ድማ ኣልሚዑን በትን በትን ድማ ኣብ ዓዲ ኣካርዮም ድማ ጥቀሙ ኣለዉ። ንሕና ድማ ዛዕባ ንሕና ድማ ጽጉማት ኢሎም ኣብዚ ቦታ ሂቦምና ድማ ጽቡቕ ንካየድ ኣለና። ዓቕምና ሰሪሕና ንኣቱ ኣለና። መንግስቲ እዚ እንካብል ንዓና እዚ ብሓጺሩ ከምዚኣ ገሩ ዋዲሉስ እንኩም ብልዒ ኢልና። እወ፣ እንኩም ብልዒ ንሕና፣ ኣነ ንድገልጾ እዚ ናይ ህዝብና ድኻም ጥራይ ድብሎ ኣነ ብሓጺሩ። ስለምንታይ መንግስቲ እዚ እንኩም በዚ ገርኩም ኒዮ ዋላ ናብ ድላይኩም ስጋዕ ዳኣኽለኩም ኣልምዑ ኢልና ኣሎ። ከም መንፋዓትኩም ኢልና ብሓጺሩ። ከምዚ ንቆልዓ እዚ እዚኣን እዚኣን ከም ድላይካ ኢልካ ወይ ኣብ ድኳን ተውዕሎ ወይ ኣብ ዝኾነ ነገር እዚኣ ስርሓ ኢልካ ትህቦ ንዕኡ ጠቕሚ ብንፍዓላ ዝብሎ። ንሕና ኣይነፍዓላን ኣይነፍዓን ኢና ክብል ዝኽእል እምበር ብዛዕባ ናይ መንግስቲ ኣነ ጎደሎ ኣይብሎን እየ። ስለምንታይ ከምዚ ገሩ ድበቃስ ሓደ ወላዲኻ እዩ። ወላዲኻ ከማን እናበልካ ሕጂ ግን ንሕና ካብ ነፍስና ሓርኮትኮት ጥራይ እየ ድብሎ ኣነ። ክበሃል ኣለዎ ዝብል ነፍሲ ወከፍ ሓረስታይ ሃገርና ገፊሕ መሬት ኣይኮነን ዘድልዮ። ኣብ ጸቢብ መሬት እንድሕር ደኣ ኣበርቲዑ ሰሪሑን ጽዒሩን ብዙሕ እቶት ክረክብ ይኽእል እዩ። ብሕልፊ እዞም ምንጪ እቶት ዝኾኑ ከም በዓል ጌሶ ኣብ 1.3 ሄክታር ክሳዕ 700 ጌሶ ክረክብ ይኽእል እዩ። ካብዚአን ከዓኒ 2 ኪሎ እኳ እንተረኽበ ዝወሓደ፣ ንሕና እቲ ዓቢ ጌሶ 5 ኪሎ ኢና ንረክብ ገሚትናዮ። 2 ኪሎ እንተድሕር ረኺቡ ካብ 700 ሲ 1400 ኪሎ ረክብ ኣሎ። ነዚ 1400 ኪሎ ናብ ገንዘብ እንድሕር ለዊጥናዮ ብዙሕ ገንዘብ እዩ ክኸውን። ምክንያቱ በዚ ግዜ እዚ ንሪኦ ኣለና እቲ ናይ ኢትዮጵያ ጌሶ ካብ 130 ክሳዕ 170፣ 180 ይሸየጥ ኣሎ። እዚ ናይ ኤርትራ ከዓ ክሳዕ 200፣ እቲ ዝሓሰረስ 200 ይሸየጥ ኣሎ። ምክንያቱ ፅሩይ እዩ፣ ጓሓፍ መሓፍ የብሉን፣ ፅፉፍ ስለ ዝኾነ ዘተኣማምን ስለ ዝኾነ ኣብ ዕዳጋ ከዓ ተፈታውነት እናረኸበ እዩ ዘሎ። ስለዚ ካብ ኣብ ብዙሕ ሃልኪ ዝህልኽ ወፍሪ ዝወፍሩ ኣብ ብቐሊሉ ማይ ኣስቲኻ ኮስኪስካ ቁርብተይ ደኩዕኻ እሞ ብዙሕ ምንጪ እቶት ትህበካ ገንዘብ እንተተኮሩ ይሓይሽ ይብል። እዞም ሰብ ጀራዲን ከዓ ኣብቲ ከናላታቶም እንድሕር ደኣ ተኺሎም ቀዳማይ ነገር ሰባር ንፋስ ክኾነሎም እዩ፣ ካልኣይ ነገር ከዓ ምንጪ እቶት ክኾነሎም ይኽእል እዩ።